መዝሙር ዳዊት ምዕራፍ 2 እግዚአብሔር ዝሓረዮ ንጉስ ስለምንታይ እዮም አሕዛብ ጫው ዝብሉ ህዝብታትሲ ኮንቱ ዝሓስቡ ነገስታት ምድሪ ይትንስኡ መሳፍንቲ ኸ ሓቢሮም ንመቃወሖም ንስበሮ ንመእሰሪኡ እውን ካባና ንደርብዮ ኢሎም ኣብ እግዚአብሔርን ኣብ መሲሑን ይመኽሩ እቲ ኣብ ሰማይ ዝነብር ይስሕቆም ጎይታ የላግጸሎም ሽዑቡ ኽሩኡ ይዛረቦም ብነድሩ ኸዓ የፈራረሆም ኣነ ኣብ ጽዮነይ ኣብ ቅዱስ ከረነይ ንጉሰይ ሸምኩ ይብል እቲ ምዱብ ምኽሪ እነግር ኣለኹ እግዚአብሔር በለኒ ንስኻ ወደይ ኢኻ ኣነ ሎሚ ወለድኩኻ ኣሕዛብ ንርስትኻ ወሰናት ምድርኻ ንጥሪትካ ኽበካስ ለምነኒ ብበትሪ ሓጺን ክትቅጥቅጦም ከማቕሓ ስራሕ መሬት ከኣ ክትሰባብሮም ኢኻ እምበኣርሲ ኣቱም ነገስታት ለቡሙ ኣቱም ፈራዶ ምድርውን ተኣረሙ ንእግዚአብሔር ብፍርሃት አገልግልዎ ብራዕድ ከኣ ተሓጎሱ ኩርኡ ቀልጢፉ ይነድድ እዩሞ ከይኩሪ ኣብ መገዲ እንከለኹም ድማ ከየጥፋኣኩምስ ንወዱ ስምዕዎ ኣብኡ ዝምዕቆቡ ዘበሉ ሁሎም ብፁዓን እዮም አሜን ሃሌሉያ ንኣብ ሃሌሉያ ንወልድ ሃሌሉያ መንፈስ ቅዱስ ሎሙን ክልትሰዓን ዘለዓለም ዓለም አሜን